ኣብ ዝተፈላለዩ ኩርናዓት ዓለም ኮንኩም ፈነውና ምክትታል ትርከቡ ክቡራት ተኸታተልቲ፣ ዕዙዝ ሰላምታና ኣዲስ ኣበባ ካብ ዝመደብሩ ስቱድዮ ኢቲቪ ይብጻሕኩም። እዚ መደብ ኢሂን ምሂን እዩ። መደብ ኢሂን ምሂን ኩል ግዜ በዚ ሰዓት ናባኹም ዝቐርብ መደብ እዩ። ዝተፈላለዩ ኣጀንዳታት እንዳሓዘ ሎማዓንቲ ሰለስተ ጉዳያት ሒዝና ናባኹም ቀሪብና ኣለና። ኣብ ስእነት በር ባሕሪ ግደ ግብፅን ባንዳታትን እንታይ ይመስል ዝብል፣ ከምኡውን ምንቅስቃስ ኮሚሽን ሃገራዊ ዘተን ዝተርፍዎ ጉዳያትን ዝብልን፣ መበል ሳልሳይ ድማ ዓቕሚ ምፍጻም ገዘፍቲ ፕሮጀክታት መንግስቲ ኢትዮጵያ እንታይ ይመስሉ ዝብሉን ካልኦትን ሒዝና መሳርሕተይ መርሃ ሰላም መረሳ ከምኡውን ኣነ ጌታቸው ኣለሙ ኣብዚ ኣብ ስቱድዮ ተረኺብና ኣለና። ምሳና ንክትጸንሑ ደጊምና ንዕድመኩም። እንኳዕ ደሓን መጻኻ። ጥዕና በለይ ጌች፣ እንኳዕ ደሓና ጸናሕኻ። ሕራይ እሞ ኣብ መእተዊና ከም ዝገለጽናዮ ዝተፈላለዩ ዛዕባታት ሒዝና ኢና ቀሪብና ዘለና። ፈላማይ ዛዕባና ኣብ ስእነት በሪ ባሕሪ ግደ ግብፅን ባንዳታትን ዝብል እዩ። በሪ ባሕሪ ክበሃል ከሎ ኢትዮጵያን ቀይሕ ባሕሪን ዘለዋ ርሕቀት ብኪሎ ሜትር ክንሪኦ ከለና እቲ ኣዝዩ ቀረባ ዝበሃል እዩ እና ድማ ንነዊሕ ዓመታት ንክፍለ ዘመናት ወኒናቶ ዝጸንሐት፣ ከምኡ እውን ትጥቀመሉ ዝጸንሐት ነይራ። ድሕሪኡ ግን ኣብ ቀረባ መዓልታት ብናይ ውሽጢ ባንዳታትን ብባዕድታትን ተሓባቢሮም ሕጋዊ ብዘይኮነ መገዲ ካብ ባሕሪ በሪ ንክትለግስ ገይርዋ ምዋኦም ንኢትዮጵያ። ካብ ውሽጢ እዚኦም እቶም ናይ ደገ ባዕድታት ካብ እንብሎም እታ ቀንዲ ግብፂ እያ። ግብፂ ኢትዮጵያ ተረባሒት በሪ ባሕሪ ንኸይትኸውን፣ ኣብ ቀይሕ ባሕሪ ጉልበት ንከይህልዋ፣ ኣብ ውሽጢ ዓዲ እውን ከምኡ ግድብ ንኸይትሃንፅ ዝተፈላለዩ ሸርሒታት እናሸርሐት ንነዊሕ ዘመናት ክተብላ ጸኒሓ እያ፣ ክትዕንቅፋ ጸኒሓ እያ ንኢትዮጵያ። ናብ ግድብ ተሪእና እኳስ ብኣጼ ሃይለ ስላሴ ዘበነ መንግስቲ ባዕሎም እቶም ንጉስ ከይዶም፣ እዚ ሕጂ ተሰሪሑ ዘሎ ቦታ ኣብ ጉባ ከይዶም እቲ ከባቢ ጎብንዮም ካርታ ተላዒሉ፣ ናብ ተግባር ክእቶ ኣብ ዝተባሃለሉ ግዜ ግን ብዝተፈላለዩ ብዲፕሎማስያዊ ብቁጠባዊ ኩነታት እናኣተዉ ኮታስ ንኸይሰርሑ ዕንቅፋት እናኾንዎም ምጽንሖም ዝዝከር እዩ። ንሶም ከዓ ሽዑ ቀዳማዊ ሃይለ ስላሴ ኣብቲ እዋን ንሱ ሕዚ ንሕና እኳ እንተዘይሰራሕናዮ እቲ ዝመጽእ ወለዶ ተቐቢሉ ነዚ ኣጀንዳ ከፍጽሞ እዩ ኢሎም ሓደራ ሂቦም ምኻዶም እውን ዝዝከር እዩ። ድሓር ደርጊ መጺኡ፣ ምስቲ ዝነበረ ሽዑ ኣብቲ ናይ ሶሻሊዝም እዋን ብፍላይ ኣብ 1960ታት ናይ ተምሃሮ ምንቅስቃስ እውን ምስቲ ምንባሩ ኣብ ኢትዮጵያ ኮታስ ካብዝን ካብትን ዝተፈላለዩ ዕጥቃዊ ቃልስታት ነይሮም። ከምኡ እውን ምስ ሶማልያ ዝነበረ ናይ ዚያድ ባሬ ዝመርሓ ዝነበረ ሶማልያ ኢትዮጵያ ክትወርር መፅያ፣ ኣብኡ ዝጠፍአ ሃብቲ ንብረት፣ ሰብ፣ ሓይሊ ሰብ፣ ኢኮኖሚ እውን ቀሊል ኣይኮነን። ኮታስ ድሕሪ እውን ዝነበሩ ዕጥቃዊ ቃልስታት ዝፍፅሙ ዝነበሩ ኩሎም ዕንቅፋታት ኮይኖምዎ ክንድቲ ዝድለ ናብ ኢኮኖሚያዊ ስራሕቲ ክሰርሕ ኣይከኣለን። ብርግፅ እኒ ጣና በለስን ዝኣመሰሉን ካልኦት ፕሮጀክታት ዝተፈላለዩ ፋብሪካታት ሃኒፁ እዩ፣ ኣብ ውሽጢ እዚ ኮይኑ እውን ማለት እዩ። ግን ግድብ ክግድብ ኣይከኣለን ማለት እዩ። ድሓር ግን ኢህኣደግ መፂኡ፣ ብነበር ቀዳማይ ሚኒስትር መለስ ዜናዊ ዝምራሕ ዝነበረ ሽዑ ኢህኣደግ ዝመርሖ ዝነበረ መንግስቲ፣ ብኢኮኖሚ እውን ኢትዮጵያ ብናይ ባዕላ ዓቕሚ፣ ብናይ ባዕላ ሰብ ሞያ፣ ብናይ ባዕላ ሃፍቲ መሬት እውን ክትሰርሕ እያ ዘትርፋ የለን ብዝብል እቲ ሽዑ ዝነበረ ብፍላይ ኣብዞም ኣብ ኣዕራብ ዝነበረ ኮታ ዝተፈላለዩ ዓይነታት እዚ ናይ ኣዕራብ ኣብዮት ነይሩ ወይ ኣረብ ስፕሪንግ። ኣረብ ስፕሪንግ ዝበሃል ዝነበረ ንሱ እቲ ግዜ ንሱ ተጠቒሙ ኣብቲ ናይ ባዕሉ ተሰማዕነት ዝነበረ ማለት ኢትዮጵያ ዝነበራ ሽዑ እዋን ተሰማዕነት እውን ልዕሊ ኩሉ ድማ እቲ ብኢኮኖሚን ብሰብ ሞያን ባዕልና ንኽእሎና ዝብል መንፈስ ተቐቢሉ ናብ ተግባር ተኣትዩ፣ ድሕሪኡ ናብ ስራሕ ክሳብ እዚ ሕዚ በፂሕዎ ዘሎ ንልዕሊ 10 ዓመታት ኢትዮጵያውያን ወዲቖም ተሲኦም ብኢኮኖሚኦም፣ ብዓቕሞም፣ ብሞያኦም ኮታስ ብኩሉ ነገሮም ተረባሪቦም ሰሪሖም ናብዚ ፍጻመ ኣብፂሖሞ እዮም። ሶ ግብፂ ኣብዚ ኢድ ኣይነበራን ማለት ኣይኮነን። ኣብ ውድብ ሕቡራት መንግስታት ኣብ ባይቶ ጸጥታ ንነዊሕ ግዜ ደጋጊማ ንኢትዮጵያ ክተመላልሳ ጸኒሓ እያ። ብጉዳይ ማይ ባይቶ ጸጥታ ከም እንርእዮ ካብ ሽሙ ጀሚሩ ኣብ ጉዳይ ጸጥታ ግምት ውሽጢ ኣትዩ ዝዝቲ ባይቶ እዩ። ኣብ መላእ ዓለም ዘለዋ ሃገራት ኣብ ዝተፈላለያ ሃገራት ናይ ጸጥታዊ ጸገማት ከጋጥሙ ከለዉ እናተኣከበ ንዕኡ ዝኾን ውሑስ ሰላም ንክመጽእ ወይ ከዓ እቲ ዘጋጠመ ናይ ጸገም ጸጥታ ንምፍታሕ ዘኽእሉ ነገራት ንምዝርራብ ዘኽእል እዩ እቲ ባይቶ ንሱ እናተኣከበ ዝዛረብ ነይሩ። ኣብ ጉዳይ ኢትዮጵያ ግን ንነዊሕ ግዜያት ልዕሊ 10 ግዜ ኣብ ጉዳይ ማይ ኣብ ማይ እሞ ድማ ልዕሊ 86 ሚእታዊ ኣብ ናይ መሬት ኢትዮጵያ ዝውሕዝ ማይ ማለት እዩ። ልዕሊ 86 ሚእታዊ ኣብ መሬት ኢትዮጵያ ንዝውሕዝ ማይ ኣብ ናይ ባዕልኹም መሬት፣ ኣብ ናይ ባዕልኹም ማይ፣ ብናይ ባዕልኹም ገንዘብ፣ ሰብ ሃፍቲ፣ ሰብ ሞያ ኣይትሰርሑን ኢላ ናብ ባይቶ ፀጥታ ወሲዳ ክትውጥጥ ፀኒሓ እያ ግብፂ ማለት እዩ። ኣብ ውሽጢ እዚ ናይ ውሽጢ ባንዳታት ኣይሕግዝዋን ነይሮም ማለት ኣይኮነን። ብኻልእ ኣባህላ ኢትዮጵያ ክትዳኸም ከላ ዝፈቱ ወይ ድማ ንሳቶም እቶም ባዕዳዊ ዝበሃሉ፣ ንኣብነት ግብፂ ከም ኣብነት ወሲድና፣ ንንሶም ብዝምውልዎም ገንዘብ፣ እቲ ገንዘብ እሱ ተጠቒሞም ኢትዮጵያ ንኸይትዓቢ ወይ እውን ስርዓተ መንግስቲ ኣዳኺምና ነቲ ስርዓት ንሱ ክንኣቱ ኢና ብዝብል ውሽጣዊ ሃገራዊ ረብሐኦም እናጎድኡ ዝቃለሱ ዝተፈላለዩ ኣካላት ነይሮም እዮም። እንተኾነ ግን ብመላእ ኢትዮጵያውያን ርብርብ እቲ ግድብ ኣብ ዝሓለፈ ጳጉሜን 2017 ዓመተ ምህረት ክምረቕ ክኢሉ እዩ። ሕዚ እውን ግብፂ ኣይደቀሰትን። ኣብ ቀረባ እዋን ብሚኒስቴር ጉዳያት ወፃኢኣ ኢትዮጵያ ካሊእ ተወሳኺ ግድብ ክትሃንፅ ኣይትኽእልን እያ ኢላ ኣላ። ያው እሱ ንኸምኡ ምባል ናታ መሰል ኮይኑ፣ ኢትዮጵያውያን ከዓ ንኽእል ኢና ዝብል ኣርእዮም ኣለዉ። እዚ ዓብዪ እቲ ፕሮጀክት ንሱ ጀሚርካ ንምውዳእ እዩ ትኸቢድ ነይሩ እምበር፣ ድሕሪ ሕዚ እቲ ግድብ ንሱስ ኢትዮጵያውያን ዘይኮነስ ግብፂ ባዕላ እያ ክትሕልዎ ብስሩ እውን እናተባሃለ ፀኒሑ እዩ። ምክንያቱም ንዓኣ እዩ እቲ ዝበዝሕ ታሽሙ ሒዝላ ክመፅእ ዝኽእል ማለት እዩ። እና ስለዚ ሕዚ ዝተፈላለዩ ሃገራት፣ ሃገር ዝበሃል ነገር ኣሎ፣ ናሽናል ኢንትረስት ወይ ድማ ብሄራዊ ረብሓ ሃገር ዝበሃል ነገር ኣሎ። ኩሎም ዜጋታት ተቃወምቲ ይኹኑ ደገፍቲ ይኹኑ፣ ኣብ ዝኾነ ፖለቲካዊ ፓርቲ ይሃልዉ፣ ኣብ መንግስታዊ፣ ኣብ ተቃውሞ፣ ኦር ዕጡቓት ይኹኑ ዓማፅያን ይኹኑ፣ ኮታስ ሃገር ዝበሃል ነገር ኣሎ። ነታ ሃገር ንሱ ድማ ብሄራዊ ረብሓ ዝበሃል ነገር ኣሎ። ሶ እዚኦም ክቕይሩ ኣይኽእሉን እዮም። ደጋፊ ይኹን ተቃዋሚ ብዘየገድስ ሃገርካ ሃገርካ እያ። ሃገርካ ዘላቒት ንክትኸውን፣ ደቅኻ ደቂ ደቅኻ ዝርከብዎ ዓዲ ንክትህልወካ ድማ ብሄራዊ ረብሓኣ ክሕለው ክኽእል ኣለዎ። ብሄራዊ ረብሓኣ ንክሕለው ካባኻ እዩ ዝጅምር ማለት እዩ። ምስ ባዕዳውያን ኮንካ፣ ምስ ፀላእቲ ኮንካ፣ ፀረ ሃገርካ ትሰርሕ እንተኮይንካ ንውልቃዊ ገንዘብ ክትረክብ ኢልካ ማለት እዩ። እና እዚ ኣዝዩ እቲ ማለት ብጣዕሚ ርካሽ ዝበሃል ስራሕ እዩ። ሶ ከምዚ ዓይነት ስራሕቲ ዝሰርሑ ኢትዮጵያውያን እንተሃልዮም፣ ኖ፣ እዚ ጌጋ እዩ። ፅባሕ ንናይ ባዕልኹም ታሪክ እውን ንደቅኹም ንደቂ ደቅኹም ታሪክ ሕማቕ ስለ ዝኾነ ታሪክኩም ኣፀቢቅኩም ንክትኸዱ ኣብ ረብሓ ሃገርኩም ከይትርገፁ፣ ብረብሓ ሃገርኩም ከይትጫወቱ፣ ደግፉ ተቃውሙ ብዘየገድስ ዝብል ታሽሙ እዩ መልእክቲ ክመሓለፍ ዝግብኦ። ሶ ሕዚ ኣብ ስእነት በሪ ባሕሪ ግደ ግብፅን ባንዳታት እንታይ ክኸውን ይኽእል ኢልካ ንስኻ ኢኻ ትብል። በሪ ባሕሪ ከም ዝፍለጥ መንግስቲ ኢትዮጵያ ብኢኒሽቲቭ ደረጃ ወሲዱ ብሰላማዊ መገዲ፣ ብሂን ምሂን መገዲ፣ ብልዝብ፣ ኢትዮጵያ በሪ ባሕሪ የድልያ እዩ። ልዕሊ 130 ሚልዮን ህዝቢ ዘለዋ ሃገር እያ። ንበሪ ባሕሪ ቀረባ፣ ብታሪክ እውን ወናኒት በሪ ባሕሪ ዝነበረት፣ ሕዚ እውን ንበሪ ባሕሪ እውን ንክትገብር ብልዝብ እዩ ዝብል ዘሎ መንግስቲ ኢትዮጵያ። ኣብ ውሽጢ እዚ ናይ ግብፅን ናይ ባንዳታት ናይ ውሽጢ ዓድን ግደ እንታይ ክኸውን ይኽእል ኢልካ ኢኻ ትብል? ከምቲ ዝገለፅኻዮ ያው ባንዴራ ጨርቂ እዩ ካብ ምባል፣ ክብሪ ሃገር ግቡእ ባይታ ክሕዝ ተገይሩ ባንዴራ ሰቒሉ ኢህኣዴግ ያው እቱ ግድብ ህዳሰ ምህናፅ ካብ ዝፈለመሉ እዋን ጀሚሩ፣ ሃገር ከም ሃገር ኣብ ኣርባዕቲኡ ሸነኽ ዝርከብ ህዝቢ ተስፋ ትህቦ ኣተሳሊጡ እቱ ሓደ ብሄራዊ ረብሕኡ ምሕላይ ምንቅስቃስ ተገይሩ ያው ግድብ ህዳሰ ካብ ዝነበሮ ፀገማት ኣናጊፍኻ ኸዚ ንረብሓ ምውዓል ኣብ ዝኽእለሉ ብርኪ ተበፂሑ እኒኦ። ያው ግደ ግብፅን ባናዱን ኣብ ስእነት በሪ ባሕሪ ኢትዮጵያ ካብ ኾነ መውጠንጠን ዛዕባና፣ ግብፂ ብሓፈሻ ምግላፅ ኣብ ኢትዮጵያ እተራምዶ ፖሊሲን ካልኦት ዝኣመሰሉ ጠለባታን ምድህሳስ ኣገዳሲ ይኾን ማለት እዩ። ያው ግብፂ ኣብ ኢትዮጵያ ትኽተሎ ፖሊሲ ሙሉእ ብሙሉእ ኣብ ልዕሊ ኣባይ ልለለዋ ጠለብ ይንትርኣስ። ኣብ ኢትዮጵያ ላገለፅኻዮም ዝፀናሕኻ ናይ ኢኮኖሚያዊ ምድኻማት ግዛዕምዛዕ፣ ካልኦት ድሕረት ኢትዮጵያ፣ ናይ ኢትዮጵያ ናይ ምፍፃም ዓቕሚ ክዕገት እትደልዮ ኣፍቱ ሙሉእ ብሙሉእ ክትቆፃፀሮ እትደሊ ማያዊ ኣካልን ቱ ማያዊ ኣካል ሒዙ ኣንከባሊሉ ዝወስዶ ሪሶርስ ንበይኑ ንምብሓት ካብ ልነቅል ጠለብ ይኾን ኣሎ ማለት እዩ። ያው ሕድሕድ ሜጋ ፕሮጀክት ግብፂ ልዕልና ኢትዮጵያ ኣብ ምዕጋት ልድረኽ እዩ፣ ኢንክሉዲንግ ስዊስ ካናል ማለት እዩ። ያው ግብፂ ኣብ ልተፈላለዩ እዋናት ልተፈላለዩ እቶም ንገልፆም ነገራት ከርእዩ ዝኽእሉ ጭቡጥ ስራሕትታት እንዳሰርሐት መፅያ እያ። ካብዚኦም ውሽጢ ኣብ ሩባ ኣባይ ለለዋ ልዕልና ንምቕፃል ወይ ከዓ ንምርግጋፅ ኦቶማን ኢጅፕት 19 ክፍለ ዘበን 15 ገለን ከባቢ ማለት እዩ በርታት ባሕሪ ሒዙ ኤርትራ ኢልና ንፅውዖ ከባቢ ብኸዚ ኣፀዋውዓ ማለት እዩ ንምቁፅፃር ካብ ናይል ንኣንፈት ደቡብ ዝርከቡ ቦታታት ንምቕያድ ፈተነ ዝገበርሉ ተጓንፎ ታሪክ ተዘካሪ እዩ ብቐዳምነት ማለት እዩ። ኣብ መፋርቕ 19 ክፍለ ዘበን ብኬዲቭ ኢስማኤል ፓሻ ኣብ ትምርሐሉ እዋን ሕዚ ኤርትራ ኢልና ኣብ እንፅውዖ ከባቢ ዝርከቡ ዓሚቕ ስፍራታት which is እቶም ሎውላንድ ከባብታት ማለት እዩ ዝርከቡ ግዝኣታትናን በርታት ባሕሪ ሃገርና ተቆፃፂራ ኢምፓየር ወይ ድማ ስርወ መንግስቲ ንምህናፅ ፃዕሪ ገይራ እያ። መፋርቕ 20 ክፍለ ዘመን ብገማል ዓብዱልናስር ኣብ ትምርሐሉ እዋን ብብርኪ ዓንዲ ሕቖ ዝግለፅ ደገፍ ኸዚ ኤርትራ እትበሃል ሃገር ብሽም ደረጃ ሽም ልክትሕዝ ተገይራ ተጣይሻ ለላ ሃገር ንምፍጣር ፅዑቕ ፃዕሪ ይገብር ዝነበረ ሻዕብያ ብዓንዲ ሒቆ ብርኪ ዝግለፅ ደገፍ ትገብር ነይራ ማለት እዩ። ኸዚ ቀፂልና ላበርሁልና ዝመፁ ነገራት ኣለዉ። ንኤርትራ ኣፍልጦ ንምሃብ ዝቐደመ ሃገር የለይ። እዚ ብኣቆፃፅራ ኣውሮፓውያን ብዓና 1985 84 ዝኾነ 1993 እዩ ዝኾን ኣሎ። ሕዚ ኣብ እንርከበሉ ዒስራታት ኸዚ ርክብ ሻዕብያን ግብፅን ናብ ብርኪ ስትራቴጂክ ወይ ድማ ስትራቴጂክ ፖዚሽን በፂሑ ኣሎ። ጠለብ ኣፍ ደገ ባሕሪ ህፀት ኣብ ለንብረሉ ክሊ መንግስቲ ኢትዮጵያ በሪ ባሕሪ ዝድረኽ ስምምዕ ኣብ 2024 ባይታ ክሕዝ ኣብ ዝፅዕረሉ ክሊ ብክቡል ሳሳይነት ግብፂ ንሶማልያ ሓዊሰን ኤርትራን ግብፅን ስሉስ ምሕዝነት ባይታ ንምትሓዝ ኣብ ኣስመራ ክታም ኣንቢረን ቋሚ ኮሚቴ ጣይሸን ኣብ ፀጥታን ምሕደራ ዞባ ቀይሕ ባሕርን ምክልኻል ግብረ ራዕዲ ዝድረኽ ስራሕ ክንሰርሕ ኢና ክብላ ተረኣየን እየን። ያው እዚ እንታይ እዩ ለመላኽት ብንፁር ከርእየና ዝኽእል ብዙሕ ነገር ኣሎ ማለት እዩ። ያው ኤርትራ እትበሃል ሃገር ኣብ ምፍጣር ኸይዲ ባዕላ ክትገዝኦ ኢምፓየራ ክትዝርግሕ ዝተጓዕዘቶ ርሕቐት ኣሎ። ብድሕሪኡ ዝተፈጠረ ነገር ከም ለይኾን ብልተፈጠረ ያው ቱ ብድሕሪኡ ኣብቱ ከባቢ ዝበቆለ ሓይሊ ምሕንፃፅ ስራሕ ይኾን ኣሎ ማለት እዩ። ብመሰረት እዚ ጀብሃ ዝበሃል ኣካል ተፈጢሩ ቱ ጀብሃ ኣብቱ ሎውላንድ ከባቢ ወይ ከዓ ኣብቱ ዓሚቕ ስፍራታት ዝርከቡን ሃይማኖት መሰረት ጌርካ ንምንቅስቓስ ዝኸደ ኣካል ከም ምዃኑ ቱ ሃይማኖታዊ ርዝነትን ሓቅታትን ተጠቒምካ ፖለቲካዊ ዕላማታትካ ንምዕዋት ዝተኸደ ርሕቐት ከም ለይሰምር ብልተፈለጠ ኣብ ዓዲ ውሽጢ ለሎ ምንቅስቓስ ፖለቲካ ተደሪኹ መስመር ዝሓዘ ዝመፀ ሻዕብያ ዝበሃል ሓይሊ ኣብ ልዕሊ ጀብሃ ዝወሰዶ ስጉምትታት ትፈልጦም ኢኻ። ስለዚ እዞም ልዕሊ እቱ ጀብሃ ዝበሃል ዕጡቕ ሓይሊ ዕጥቃዊ ስጉምትታት ብግፍዒ ዝግለፅ ወሲዱ ብድሕሪኡ ናይቱ ከባቢ ፖለቲካ ሃይማኖት ከይፈለየ ሓዊስካ ንምኻድ ዝግበር ፃዕሪ ብጣዕሚ ብውዕውዕ ኣግባብ ኸይዱ ማለት እዩ። እዚኦም ገይርካ ኣብቱ ከባቢ ንሱ ለይነበረ መንነት ፈጢርካ ሓደ መንነት ኣብ ክልተ ቦታታት ልክምቀል ገይርካ ኣብቱ ዓንቶ ላተገለፀ ነበረ ደቡባዊ ኣንፈት ዝርከቡ ልናይል ብደቡብ ኣንፈት ዝርከቡ ፀጋታትን ሪሶርስታትን ንምቁፅፃር ዝግበር ፃዕሪ ዝተፈጠረ መሓውር ይኾን ኣሎ ማለት እዩ። ሃገር መጊዑ ኣሎ። ብመሰረት እዚ ድሕረ ባይታ ወይ ድማ ስቴት ፎርም ወይ ቅርፂ ሃገር ምርኣይ ኣገዳሲ እዩ። ያው ላገለፅናዮ ልመፃና ንፅፅር ጀብሃዊ ጠለብን ተግባራት ግብፅን ገሊፅናዮ ኢና። ህግሓኤ ንጀብሃ ኣልዩ ንሕሽክርና ዝተጓዓዙ ርሕቐት እውን ተገሊፁ እዩ። ድሕር ምፍጣር ህግሓኤ ወይ ከዓ ሻዕብያ ኣብ ክልል ትግራይ ክፍጠር ዝተገበረ ሓደ ፖለቲካዊ ምንቅስቃስ እውን ኣሎ። እቲ ፖለቲካዊ ምንቅስቃስ ህወሓት ዝመርሖ ብመጀመርታ ታሕት ኢሉ ዝጀመረ ኣብ ኣዲስ ኣበባ ፖለቲካዊ ጠለባት ምንቅስቃስ ይንቀሳቀስ ነይሩ። ብድሕሪኡ ላብ ኤርትራ ኣቢልካ ብዙሕ ዝእተዩ ሓሳባትን ካብ ማእኸል ዓዲ ዘይሮም ብኡ ዝኣትዩ ኣካላትን ነይሮም ማለት እዩ። ስለዚ እዞም ነገራት እዚኦም ያው ፖለቲካዊ ጠለባት ሰባት ክህልዮም ግድን እዩ። ኣብ ፖለቲካዊ ምንቅስቃስ ውሽጢ ፖለቲካዊ ዕላማኻ ንምዕዋት ኣልያንስ ትፈጥር ኢኻ። ቱ ኣልያንስ ግን ቱ ኣልያንስ ምሳኻ ዝፈጥርሉ ኣካል እንታይ ዓይነት ጠለብ ኣለዎ ዝብሉ ነገራት ብለየፅንዐ ኣግባብ ብስሩ ያው ከምቱ ዓንቶ ላገለፅካዮ ነበርካ ደርጊ ኢልና እንፅውዖ መንግስቲ ልምዓት ሃገር ቱ ንጉሳዊ ስርዓት ኣልዩ ልምዓት ሃገር ልምስላጥ ብምንታይ ዓይነት ዝተፈላለዩ ቅርፅታት ይጓዓዝ ነይሩ? ኣብ ኣባይ ባዕሉ ኣፅኒዑ ስራሕትታት ንምስራሕ እንታይ ዓይነት ዕግትታት ነይሮምዎ? ስለዚ እዞ ኣካል እዚ ኣብ ረብሓ ግብፂ ለምፅኦ ፅልዋ ስለለሎ ቱ ፅልዋ ንሱ ልምንካይ እውን ባዕሉ ዝኸኣለ ካሊእ ተፃባኢ ሓይሊ ናይ ምፍጣር ግድነት እዩ ልህሊ። 1969 ልገለፅኻዮ ብብርኪ ሃገር ልግለፅ ወራር ክሳዕ ኣዋሽ ልበፅሐ ሓቅታት እውን ኣለዎ ማለት እዩ። ዙ ሻዕብያዊ ምንቅስቓስ ህወሓታዊ ጥምረት ወሊዱ ብዙሓት ኣነ ንስኻ እንፈልጦም ወለድና ዓበይቲ ኣሕዋትና ተባሂሎም ልግለፁ ኣካላት ስለ ስእነት ስለ ምስትኽኻል ናብራ ብልብል ቅኑዕ ሓሳብ እውን ላፍቱ ባይታ ልተፀንበሩ ሰባት ኣለዉ። ስለዚ ቁፅሩ ለይነዓቕ መሓውር ዕሲልኻ ናይ ሃገር ናይ ልምዓት ህንፀታት ኣብ ምስላጥ ዓንቃፋይ ግደታት ኣብ ምፅዋት ብጉርሖምን ብገርሆምን ተሳተፍቲ ዝነበረሉ ከይዲ ሃገር ተፈጢሩ እዩ ማለት እዩ። ያው ሻዕብያ ዝበሃል ሓይሊ ብዘላቕነት ኣብቱ ኤርትርያ ኢልና እንፅውዖ ቦታ መሰረት ሒዙ ለሎ ኢኮኖሚያዊ ተፃብኦታት ኣብ ልዕሊ ኢትዮጵያ እንዳፈጠርካ ኢትዮጵያ ሕፅረት ልክሓስ እያ። ምክንያቱም ንፈልጦ ነገር እዩ፣ በሪ ባሕሪ ስእነት እንታይ ዓይነት ዋጋ የውፅእ ይኽፍለና ኣሎ። ስለዚ ኣብኡ ተፀኒሑ ኣብ ውሽጢ ዓዲ ሓይሊ ፈጢሩ፣ እቲ ውሽጣዊ ሓይሊ ስልጣን ብልተቆፃፀረ ምቁፅፃር ስልጣን ኢህወዴግ ባይታ ይሕዝ ኣሎ ማለት እዩ። ስለዚ ኣብ ክልል እዚ እዩ እቲ በሪ ባሕርታትና ልምስኣን ለገድደና ሓቅታት ባይታ ልሓዙ ማለት እዩ። ስለዚ ኣብዚ ነገር እዚ እንታይ ክንርኢ ክንኽእል ኣለና? ግደ ምውሳነ ህወሓት ወይ ከዓ ኢህወዴግ ኣብ ሃገራዊ ዛዕባታት ብዓይኒ ሕጊ ከመይ ይጥመት እዩ እቲ መሰረታዊ ዛዕባና ክኾን ዝግባእ። 1993፣ 84፣ 85 ባና ናይ ኤርትራ ናይ ሃገርነት ናይ ቅቡልነት ልክረክብ ወይ ከዓ ሪኮግኒሽን ልክረክብ ለኽእል ሕጋዊ ልምሃብ ለኽእል ሕጋዊ ቁመና ክንዲ ኣፍ ኢትዮጵያውያን ምውጋዕ ልኽእለሉ ሕጋዊ ሰረት ኸል ነይርዎ ዶ እቲ መሓውር ንሱ? ቤዚካሊ ለምሳሌ ብዓይኒ ክልተ ንሪኦ ንኽእል ኢና። ዓለም ለኸ ናይ ቻርተር፣ ናይ ውድብ ሕቡራት መንግስታት ቻርተር ሃገር ሃገር ልክትኾን ስፔሲፋይድ ቴሪተሪ ይብል። ስፔሲፋይድ ቴሪተሪ ንብል ተለና ከዚ ላብ ባሕሪ በሪ ንመፅእ ተለና ኤርትራ ኢልና ንፅውዖ ከዚ ከባቢ ወይ which is ብተሻዓይቱ እዋን ኣብ ክሊ ግዘ ዝተፈላለየ ብጠቅላይ ግዛትን ብክፍለ ሃገር ዝነበረ ኢትዮጵያ ሙሉእ ብሙሉእ በሪ ባሕርታታ ክትስእን ብልገብራ ኣግባብ ድዩ ተዋቂሩ? ፎር ኢንስታንስ ወይ ከዓ ኣብነት ኣሰብ ንውሰዶ። ኣሰብ ኣብ ናይ ኤርትራ ጠቅላይ ግዛት ነይሩ። ስለዚ ኣብ ኢትዮጵያ ብኣግባብ እዚ ልክኽወል ወይ ከዓ በርታት ልክዕትዕፀ ልተኸደሉ መንገዲ ሲ ካብ ምንታይ ይነቅል? እሱ ብስሩ እቲ ፖለቲካዊ ምሕዝነት ብስሩ ናይ ህዝቢ ድሌት መሰረት ልገበረ ድዩ ወይስ ናይ ዝኾኑ ኣካላት ጥምረት? ብሙሉእ ብሙሉእ ናይ ዝኾነ ሃገር በርታት ዓፂኻ ላብ ዝኾነ ከባቢ ናይ ምሽግሻግ ስራሕቲ ኸ ሲምፕሊ ብፖለቲካ ዓይኒ ጥራሕ ዲና ንሪኦ? ስለዚ ልዚኦም ነገራት ኣለዎ ማለት እዩ። ስእነት በሪ ባሕሪ ያው ብድሕሪኡ ባይታ ሒዙ እንታይ እንታይ ዓይነት ነገራት ተስዒቡልና ክሳዕ ኸዚ ኢትዮጵያ ብኣግባብ ታይ እቶም ለኣመሰሉ ነገራት ልምቁፅፃር ትኸድላ ያው ልፍለጥ ነገር ኣሎ ማለት እዩ። ጌዲዮን ጢሞቴዎስ ወይ ከዓ ሚኒስተር ጉዳያት ወፃኢ ብሚኒስተር ጉዳያት ወፃኢ ኣቢሉ ኣብ ቤት ምኽሪ ባይቶ ወከልቲ ህዝቢ ናይ ኢትዮጵያ ናይ በሪ ባሕሪ ጠለብ ቅቡልነት ረኺቡ ብኸመይ ኣግባብ ይተግበር ናብ ልብል ዲፕሎማስያዊ ፀፍሒ በፂሑ ኣሎ ክብሉ ዕላው ገይሮም ነይሮም እዮም። ያው ኣብ ቀጠናና ብዙሕ ምንቅስቃሳት ኣለዎ ብሎ ምቕነ ያው ኢትዮጵያ በሪ ባሕርታታ ንምርካብ እትኸደሉ ርሕቀት ኣሎ። ብብርኪ ዓለም ለኸ ኣንቶ ከምቱ ኣቐዲመ ላገለፅክዎ ዝፀናሕኩ ያው ለኣመሰለ ናይ ሪኮግኒሽን ዛዕባታት እውን ኣብቲ ዞባ ባይታ ይሕዝ ኣሎ። ስለዚ ጠለብ ኢትዮጵያን ምንቅስቃስ ኢትዮጵያን ብኣግባብ ክልተ ኢና ንሪኦ፣ ኣብ ኣህጉራውን ብብርኪ ዓለም ለኻውን። UN ቻርተር ቱ ቴሪተሪ ባይታ ምሓዝ፣ ስፔሲፋይድ ነምበር ኦፍ ፖፑሌሽን ካልኦት ለኣመሰሉ ነገር ባይታ ኣርባዕተ ድዮም ሓሙሽተ ዝርዝራት ኣለዎ። ከምኡ ገይሩ ካብ ዓዲ ፍቓድ እንተተረኺቡ ሃገር ናይ ምዃን ዕድላት ለመቻቺ ዛዕባ እዩ። ውድብ ሕቡራት መንግስታት፣ I mean፣ ውድብ ሓድነት ኣፍሪካ ናይ ኸዚ ሕብረት ኣፍሪካ ለቐመጦ ቻርተር ደሞ ናይ ሃገራት ሶቨርኒቲ ወይ ከዓ ልዕልና ይቕበል እዩ። ኣብ ናይ ሃገራት ውሽጣዊ ጉዳይ ኢንተርፊር ኣይገብሪ። ኩለን ሃገራት ማዕረ ናይ ሃገርነት መሰል ኣለወን ላበሉ ዝዝርዝሮም ሓቅታት ኣለዉ። ስለዚ እዞም ነገራት እዚኦም ያው ኣብ ውሽጢ ኣህጉርና ኣብ ዝሓለፉ መዓልትታት ከም ኣብነት ሶማሌላንድ ሪኮግኒሽን ረኺባ ኣላ። ቅዋም ኢትዮጵያ እንታይ እዩ ክኾን ዝኽእል ኣብዚ ነገር እዚ? ኢትዮጵያ ምስ ሶማልያ ጠለብ ኣፍ ደገ ባህሪ ህፀት ለይህብ ዛዕባ ምዃኑ ተፈሊጡ ኣብ ህዝቢ ዝበፅሕ ኣሎ ፅልዋ ግምት ውሽጢ ብምእታይ እቶም ነገራት ውሽጢ ምድርዳራት ባይታ ድሒዝካ ጠለብ ህዝባ ንምሙላእ ዝተንቀሳቐሰትሉ ግዜ ኣሎ። ናይ ውድብ ሓድነት ኣፍሪካ መምርሒ ደንብታት ተኽቢራ፣ ብድሕሪኡ ደሞ ሕብረት ኣፍሪካ ኣኽቢራ፣ ብድሕሪኡ ደሞ ዓለም ለኸ ተፃብኦታት ኸዚ መንጎኛ ርክብ ፖሊሲ ወፃኢ ለለዋ። ካብ እስራኤል ሸጊሩ ልመፅእ ዛዕባ ውሽጢ ኢንተርፊር ኣይትገብሪ፣ ገለልተኛ መንጎኛ እያ። ኣብ ናይ ውድብ ሕብረት ተኣሽሙ ከም ናይቱ ፅላል ኣካል ከም ምዃና እውን ጣልቃ ኣይተኣቲ። ስለዚ ዓለም በዓሉ ብኸይድታቱ ለድሕዞ፣ ትካላት ምስ ትካላት which is ኣብ ትሕቲ ትካላት ሃገራት ከም ምህላዮን ቱ ኔጎሽዬሽን ባይታ ሒዙ ልሕዞ ቅርፂ ኣሎ። ኢትዮጵያ ግን ኸዚ ኣብ ክሊ እዚኦም ኮይና እቲ ከባቢ ዞባዊ ህድኣት ልከኣስሎ ዝተፈላለዩ ስራሕትታት እናሰርሐት ትርከብ። ስለዚ ያው ብዙሓት ፍልፍላት ከም ዝገልፅዎ ብሓፈሻ ኣብቱ ዞባ ከምቱ ክቡር ዶክተር ጌዲዮን ጢሞቴዎስ ዝገለፅዎ፣ ናይ በሪ ባሕሪ ጠለባት ኢትዮጵያ ቅቡልነት ረኺቦም ያው ብኣግባብታይ ይተግበር ላብ ልብል ፀፍሒ ሰጊሩ ኣሎ ብልብል ንጠቓልሎ ምስ ለለና ሰዓት። እወ፣ ብሓፈሻ ሕዚ ኢትዮጵያ ሓደ ካብተን በሪ ባሕሪ ዘይብለን ልዕሊ 50 ዝኾና ሃገራት ዓለም፣ ብበዝሒ ህዝቢ ዝበዝሐ ህዝቢ ዘለዋ ኢትዮጵያ። ካልኣይ ከዓ ብታሪኽ ወናኒት በሪ ባሕሪ ዝነበረት ሃገር እያ። ሕዚ እውን ንበሪ ባሕሪ ዘለዋ ናይ ኪሎ ሜትር ቅርበት ኣዝዩ ቀረባ ዝኾነ ቦታ ኣለዋ። ልዕሊ ኩሉ ድማ ኣብ ዓመት ተውፅኦ ዘላ ወፃኢ ንበሪ ባሕሪ ኢላ ተውፅኦ ኢን ቢልየንስ ዝኾን ገንዘብ ድማ ንዜጋታት ወይ ድማ ንናይ ባዕላ ንልምዓት ሃገር ንምዕባለ ሃገር ክኸውን እናተገበኦ እዩ። ካሊእ ናይ ባዕልኻ በሪ ባሕሪ ክህልወካ ከሎ እተእትዎም ነገራት ናይ ጉዳይ ኣብ ሴኩሪቲ ትኹረት ዝገበሩ ጉዳያት ማተርያላት ክኾኑ ይኽእሉ እዮም። ብናይ ካልእ በሪ ባሕሪ ክተእቱ ከለኻ እና ብናይ ባዕልኻ ክተእቱ ከለኻ ይፈላለዩ። ምክንያቱ ሒዝካዮ እትኣቱ ንብረት ካልኦት ሃገራት ወይ ካልኦት ወነንቲ ካልኦ በሪ ባሕሪ ዝኾናስ ክፈልጦ የብለንን። እዚን ምስዚን ተኣሳሲሩ ምስ ዘለዋ በዝሒ ህዝቢ፣ ምስቲ ዘለዋ ቅርበት፣ ምስቲ ናይ ታሪክ ወናንነት ዝነበራ ምዃኑ ብመንግስቲ ደረጃ ትኹረት ተዋሂብዎ እናተሰርሐ እዩ ዝርከብ። ኩሎም ኢትዮጵያውያን እውን ነዚ ተረባሪቦም ክሰርሑ ከም ዝግባእ እዩ ዝእመን ማለት እዩ። ናብ ካልኣይ ኣጀንዳና ክንኣቱ ኢና። ኣብ በርታት በሪ ባሕሪ ኣብ ኢትዮጵያ ኣብ ትጥቀመሎም ቦታታት ደሞ ናይ ግብፂ ሓደሽቲ ምንቅስቃሳት ምዕባለታትን ኣለዉ። ስለዚ እቲ ዝገለፅኻዮ ነገራት ኣብ ቀረባ መዓልትታት which is ብወርሕን ብክልተ ወርሕን ዝግለፁ ግዜታት ግብፂ ኢትዮጵያ ኣብ እትገብሮ ምንቅስቃሳት ክወስዶም ዝኽእል ስጉምትታት ኣለዉ ዝብሉ መጠንቀቕታታትን ምፍርራሓትን ባይታ ተድሕዝ ነይራ ማለት እዩ። ስለዚ ኢትዮጵያ ናይ ምኽባብ ተርእዮታት ስለለለዉ ኢትዮጵያ ኸዚ ሙሉእ ዓቕምታታ ድርጅዋት እዮም። ኣብ ልዕሊኣ ልልበፅሕ ነገራት ወይ ከዓ ቅድመ ጥንቃቐ ናይ ምውሳድ ጀስት ኮዝ ወይ ከዓ ርትዒ ስለለለዋ ያው ብዙሕ ንህዝቢ ለስግእ ነገር ክህሊ ኣይኽእል እዩ ዝብል ሓሳብ እውን ክነካትት ኣለና። ኣብ ምክትታል እሂን ምሂን ኢኹም ትርከቡ ክቡራት ተኸታተልቲ። ሕዚ እውን ምሳና ፅንሑ። ናብ ካልኣይ ዛዕባና ክንኸይድ ከለና ምንቅስቃስ ኮሚሽን ሃገራዊ ዘተ ወይ ድማ ምኽክር እንታይ ይመስል፣ ዝተርፍዎ ጉዳያት ከ ዝብል ክንዘራረብ ኢና። ሕዚ እውን ምሳና ፅንሑ። እሞ ኮሚሽን ሃገራዊ ዘተ ንዝሓለፉ ሒደት ዓማውቲ ኣብ መላእ ኢትዮጵያ፣ ኣብ ውሽጢ ዓዲን ኣብ ደገን ዝርከቡ ኢትዮጵያውያን ዲያስፖራ ሓዊሱ ኣብ ዝተፈላለያ ሃገራት ዓለም ማለት እዩ፣ ናይ ኢትዮጵያውያን ጉዳይ እንታይ ይመስል፣ ኣብ ጉዳይ ሃገሮም ንክዝትዩ ኢትዮጵያውያን መራሕቲ ሃይማኖት፣ ዝተፈላለያ ሃይማኖታዊ ትካላት ማለት እዩ፣ ዝተፈላለዩ ብሄር ብሄረሰበት ኣብ ውሽጢ ዓድን ኣብ ደገን ዝርከቡ ኩሉ ማለት እዩ። ንምንታይ ኢና ናብ ማለት ኣፈላላይ ክፍጠር ከሎስ ንምንታይ ኢና ናብ ዕጥቃዊ ቃልሲ ወይ ብረት ኣልዒልካ ንበረኻ ንወፅእ? ንምንታይ ኣብ ጠረጴዛ ኮፍ ኢልካ እሂን ምሂን ተባሃሂልካ መፍትሒ ዘይንፈጥር ዝብል፣ ንነዊሕ ዓመታት ባህሊ ከምዚ ኮፍ ኢልካ ተዘራሪብካ ናይ ምፍታሕ ባህሊ የብልናን። ምክንያቱም ኣብ ቀረባ እዋን እኳ ካብ 60ታት እንድሕር ርኢናዮስ ካብ ንጉሳዊ ስርዓት ኣብ ምግርሳስ ዝነበረና ናይ ጉልበት እዩ ነይሩ። ድሕሪኡ ደርጊ እውን ንምድምሳስ ናይ ጉልበት እዩ ነይሩ። ሕዚ እውን ህዝባዊ ማዕበላት ዝገርሰስዎ ኢህኣደግ እዩ ክንብሎ ንኽእል ኢና። ህዝባዊ ምንቅስቃሳት ነበሩ፣ ቀሊል ኣይኮኑ። ናይ ይህን ምሂን ኢልካ ኮፍ ኢልካ ምዝርራብ ዘይኮነስ ኣብ ደገ ኣብ መላእ ኢትዮጵያ ዝተፈላለዩ ዓይነት ካብ ንብረት ዕንወት ጀሚርካ ኮታስ ብዙሕ ዘይምችው ነገራት ሓሊፎም እዮም ክሳብ ዝሕዚ ሰዓት ዘለናሉ ማለት እዩና። ሕዚ ኣብዚ ሰዓት እዚ ኢትዮጵያውያን ክንዝምን፣ ከምኡ እውን ድማ እዛ ዘላትና ናይ ሪሶርስ ዋሕዲ የብልናን፣ ናይ ሰብ ሃፍቲ እውን ከምኡ ዋሕዲ የብልናን። እኳ ዳስ ልዕሊ 130 ሚልዮን ካብ ዝርከብ ውሽጢስ 60 ሚእታዊ ዝኸውን መንእሰይ እዩ ተንቀሳቒሱ ምስራሕ ዝኽእል። እዚ ተንቀሳቒሱ ንክሰርሕ ክመሃር ክኽእል ኣለዎ፣ ክፈልጥ ክኽእል ኣለዎ። ክመሃር ክፈልጥ እንተኮይኑ ድማ እታ ዓዲ ሰላም ክትኸውን ኣለዋ። ብሰላም ኣትዩ ክወፅእ ክኽእል ኣለዎ። ነዚ ሰላም እዚ ድማ መን እዩ ዝሕልዎ? ኩሎም ክሕልዎ ይኽእሎም። መንግስቲ ዓብዪ ሓላፍነት ኣለዎ። ኩሎም ኣብዚ ሃገር እውን ካብዚ ሃገር ወፃኢን ዝነብሩ ኢትዮጵያውያን እውን ሓላፍነት ኣለዎም። ምክንያቱ ሰላም ሓሊኻ ሓብሒብካ፣ ሰላም ልዕሊ ኩሉ እዩ፣ እቲ ልዕሊ ኩሉ ሃፍቲ እዩ ንደቂ ሰባት። ሰላም እንትህሉ እዩ እምነትካ፣ ተምልኾ እምነት ክተራምድ ትኽእል። ሰላም እንትህሉ እዮም ደቅኻ ከይዶም ተማሂሮም ክምለሱ ዝኽእሉ። ሰላም እንትህሉ እዩ ነጋዳይ ዝንግድ፣ ሓረስታይ ዝሓርስ፣ ኮታስ ዝተፈላለዩ ዓይነት ህዝባዊ ምንቅስቃሳት ክህልዉ ዝኽእሉ ሰላም ክህሉ እዩ። እና ሶ ሰላምና ኣበይ ከባቢ ኢና ስኢናዮ? ንምንታይ ኢና ስኢናዮ ኸ? እንታይ እዩ ፀገማትና? ሰላም ክስእን ዝገብሩና ነገራት እንታይ እዮም ንዝብል ኩሉ ኢትዮጵያዊ፣ ኮታስ ዘዝውክሎም እናወከለ ብተወከልቱ ኣቢሉ ኮፍ ኢሉ ይህን ምሂን እናተባሃለ ኣጀንድኡ ሒዙ እናቐረበ ኣብ 11 ክልላትን ክልቲኦም ምምሕዳር ከተማታትን ኮሚሽን ሃገራዊ ምኽክር ኣጀንዳታት ኣኪቡ እዩ። ሕዚ ናይ መወዳእታ ዝተረፈቶ ክልል ትግራይ እያ። ኣብ ክልል ትግራይ እውን እቲ ከይዲ ንሱ ተጀሚሩ ኣብ ቀረባ ኣጀንዳታት ናይ ምእካብ ስራሕ ንክስራሕ ሕዚ መገዲ ተኸፊቱ ኣሎ። ኦረዲ እቶም ኣመራርሓ እቲ ግዜያዊ ምምሕዳር ክልል ትግራይን ኣመራርሓ እቲ ኮሚሽን ሃገራዊ ምኽክርን ምዝርራብ ጀሚሮም ኣለዉ። መዓልቲ ቆፀሮ ሒዞም ኣጀንዳ ናይ ምእካብ ስራሕ ክሰርሑ እዮም። ኣብ ውሽጢ እዚ ዩኒቨርሲቲ መምህራን፣ ኣብ ሓለፍቲ ኣብያተ እምነት፣ ትካላት እምነት፣ ከምኡ እውን ፖለቲከኛታት ናይ ዝተፈላለያ ፓርትታት፣ መናእሰይ፣ ኮታስ ኣብ ትግራይ ዘለዉ ናይ ጉዳይ ትግራይ ይምልከተና እዩ ዝብሉ ኩሎም ዝመስሎም ኣጀንዳ ኢትዮጵያ ናይ ፅባሕ ኢትዮጵያ ክትኸውን ዝደልይዋ ኣብ ዝኾነ ይኹን ዛዕባ ኢትዮጵያ ክትኾነሎም ዝደልይዋ ነገር ሒዞም ይቐርቡ። ንሱ ይህን ምሂን ተባሂሉሉ ኣጥሊሎም ንኮሚሽን ሃገራዊ ምኽክር ይብዎ። ልክዕ ከምቶም ኣብ ካልኦት ከባብታት ኣብ 11 ክልላትን ኣብ ክልቲኦም ምምሕዳር ከተማታትን ከም ዝኣከቦም። ስለዚ ድሕሪኡ እዚ ኩሉ ተኣኪቡ ናይ ፅባሕ ኢትዮጵያ ኢትዮጵያውያን ባዕሎም ብዝሃብዎ ኣጀንዳ ብዝሃብዎም ሓሳባት ክትኾነሎም ዝደልይዋ ክትኸውን እዩ እቲ ስራሕቲ ዝስራሕ ዘሎ እሞ። ስለዚ ኮሚሽን ሃገራዊ ዘተ ዝሓለፉ ሒደት ዓማውቲ ዝሰርሖም ዝፀንሐ ስራሕትን ከምኡ ድማ ዝተርፍዎ እትብሎም ነገራትን ሓቢርካ ክትውስኽ ትኽእል ያው ማለት እዩ። ዝተጣየሸሉ ዕላማ ታይታይ ዕማማት ከም ዝዓመመ ኣብ 11 ክልላት ገሊፁ፣ ኣብ ክልል ትግራይ ዝተረፍዎ ስራሕትታት ንምዕማም ብሰለስተ ነጥብታት መልእኽቲ ኣቐሚጡ ኣሎ ኣብ ዕላው ናይ ፌስቡክ ገፁ ማለት እዩ። ኮሚሽን ሃገራዊ ዘተ ምቕዳም ህዝባውነት ብልብል ቁፅሪ 1 ለቐመጦ ኣብ ትግራይ ዝርከቡ ሰልፍታት ወይ ድማ ሓይልታት ፖለቲካ፣ ሲቪክ ማሕበራት፣ መራሕቲ ዝተፈላለዩ ክፋላት ሕብረተሰብ፣ መራኸቢ ሓፋሽ፣ ፅዕንቶ ፈጠርቲ ውልቀ ሰባት ወዘተ መድረኽ ሃገራዊ ምኽክር ኢትዮጵያውያን ብዛዕባ ተስፋ ፅባሖም ዝመያየጥሉ መድረኽ ምዃኑ ምግንዛብ ኣገዳሲ እዩ ይብል። እዞም ኣብ ላዕሊ ዝተገልፁ ኣካላት ይኹኑ ካልኦት ቁልፊ ዝበሃሉ ዝምልከቶም ኣካላት ብዛዕባ ሃገራዊ ምክክር ኮሚሽን ዝምልከት ክሳዕ ሕዚ ዘበርከትዎ ግደ ዝነኣድ ኮይኑ፣ ከይዲ እቲ ምክክር ዝድግፉ ንካልኦት ተዛመድቲ ስራሕቲ ግንዛበ ፈጠራን ንወገኖምን ንመቕርቦምን ከስርፁ ግድን ይብሎም ይብል። ብመበል ካልኣይ ምውናን እቲ ከይዲ ኣብ ክልል ትግራይ ኣብ ዝተፈላለየ ብርኪ ዝርከቡ ኩሎም ዝምልከቶም ኣካላት እቲ ሕብረተሰብ ከይዲ እቲ ምክክር ልዑል መንፈስ በዓል ዋንነት ንክስምዖ ምምሃር ኢሉ እውን ስራሕቲ ምፍጣር ግንዛበ ከካይዱ ትፅቢት ይግበረሎም። ኣብቲ ከይዲ ህዝቢ ትግራይ ድምፁ ብዝግባእ እንተዘየስሚዑ ክህልዎ ዝኽእል ትርጉም ብቐሊሉ ክረአ ስለ ዘይብሉ፣ ከምኡ እውን ከምዚ ዓይነት ክፍተት ከይዲ ምክክር ሃገራዊ ኮሚሽን ጠጠው ንዝበለሉ ዕላማ ዝፃባእ ስለ ዝኾነ ብዕምቆትን ብምስተውዓልን ክሕሰበሉ ይግባእ። ብመበል ሳልሳይን መፈፀምታን ሞራል መሰረት ዝገበሩ ኣንፈታትን ምሕባር እዩ ልብል። ሞራል መሰረት ዝገበሩ ኣንፈታት ምሕባር ትካላት ሃይማኖት፣ ምሁራን፣ መራኸብቲ ሓፋሽን ሕልና ሕብረተሰብ ብምዃን ከም ዘገልግሉ ይፍለጥ። ብምዃኑ ድማ ነዚ ከም መልዐሊ ብምውሳድ እዞም ትካላት ሃገራዊ ምክክር ከም ናይ ሓደ ግዜ ፍጻመ እንተይኮነስ ዘላቒ ምርድዳእን መንገዲ ሰላምን ምዃኑ ኣንፈት ብምሕባር ኣብ ሃገሩ ኢትዮጵያ ንሓዋሩ ዘድልዩ መፍትሒ ሓሳባት ንከናዲ ከመቻችው ይግባእ ልብል ጥንክር ዝበለ መፀዋዕታ እዩ ገይሩ ዘሎ እሞ፣ እዚ መልእኽቲ እዚ ክነሕልፎ ግድን ስለ ዝኾነ እዩ። ጌታቸው ሓዊሰ እኒኦ፣ የቐንየለይ። ፅቡቕ። ብሓፈሻ ኮሚሽን ሃገራዊ ምኽክር ክጣየሽ ከሎ ጀሚሩ ብባይቶ ወከልቲ ህዝቢ እዩ ተጣይሹ። ተጣየሸሉ ኣዋጅ ኣብ ኢትዮጵያ ዘለዉ ናይ ኣፈላላይ ዝኾኑ ወይ ድማ ነዚ ሃገር ማሕለኻታት ዝኾኑ ኩሎም ናብ ዙርያ ጠረጴዛ ኣምፂኻ ተዛቲኻ ኣጀንዳታትካ ፈሊኻ ናይ ፅባሕ ኢትዮጵያ ኮታስ ሓደ እቲ ባህሊ ባዕሉ፣ እቲ ባህሊ ናይ ምዝታይ፣ ናይ ምዝርራብ፣ ኮፍ ኢልካ ናይ ምምኽኻር ባህሊ ምዕባይ፣ ካልኣይ ዘለዉ ፀገማት ናብ መፍትሒ ኣምፂኻ፣ መፍትሒ ኣቐሚጥካ ንቕድሚት ሰላማዊት ሃገር ፈጢርካ ምቕፃል እዩ እቲ ቀንዲ ነገር። ናይ ዝተፈላለያ ካልኦት ሃገራት ተመክሮታት እውን እናዞሩ ወሲዶም እዮም። ስለዚ ኣብ ክልል ትግራይ ጥራሕ እዩ ሕጂ እቲ ናይ ኣጀንዳ ምእካብ ተሪፉ ዘሎ። ናብ ትግራይ እንታይ ኢና ንብል፣ ኩሎም መናእሰይ ዝምልከቶም ኣካላት ኮታስ ቀሪቦም ሓሳቦም ብዝጠለለ መልክዑ ከቕርቡ ኢና ንላቦ ማለት እዩ። ናብ ሳልሳይ ኣጀንዳ ክንኸይድ ኢና። ኣብ ምክትታል እሂን ምሂን ኢኹም ትርከቡ ክቡራት ተኸታተልቲ፣ ሕዚ እውን ምሳና ጽንሑ። መሪጽኩም ስለ ትከታተሉና ነመስግነኩም። ጽቡቓት ሓሳባት እናረኸብኩም ትኾኑ ኢልና ተስፋ ንገብር። ናብ መበል ሳልሳይ ኣጀንዳና ክንኸይድ ከለና ዓቕሚ ምፍጻም ገዘፍቲ ፕሮጀክታት መንግስቲ ኢትዮጵያ ዝምልከት እዩ። እሞ ኣብ ዝሓለፉ 6 7 ዓመታት መንግስቲ ኢትዮጵያ ብፍላይ ፕሮጀክት ኣብ ምፍጻም፣ ማለት ናይ ፕሮጀክት ናይ ምጉታት ባህሪ ደው ኣቢልካ ፕሮጀክት ብሓፂር ግዜ ወሲድካ፣ ሓላፍነት ወሲድካ ሰሪሕካ ምፍፃም ብዙሓት ተርእዮታት፣ ኣወንታዊ ዝኾኑ ተርእዮታት ተራእዮም እዮም። ዓብዪ ግድብ ሕዳሴ ኢትዮጵያ ብዝተፈላለዩ ምኽንያታት ይጓተት ነበረ። ብፍላይ ምስ ሜቴክ ተተሓሒዙ ኮታስ ምስ ግዕዝይናን ካልኦትን ጉዳያት ተተሓሒዙ ተጓቲቱ ደው ኢሉ ዝነበረ ንዑ ቀስቂስካ ናብ ፍጻመ ካብ ምብጻሕ ሓደ ከም መርኣያ ክንወስዶ ንኽእል ኢና። ካልኦት እውን ዝተፈላለዩ ዓይነት ፕሮጀክታት ኣብ ከተማታትን ኣብ ዝተፈላለዩ ዘለዉ ንህዝቢ ይጠቕሙ እዮም ዝተባሃሉ ፕሮጀክታት ከም ኮሪደር፣ ልምዓት ኮሪደር ምውሳድ ንኽእል ኢና። ኣዲስ ኣበባ ናብ ካልኦት ዓበይቲ ክልላት ከተማታትን እውን፣ ብፍላይ ናይ ኣዲስ ኣበባ እንድሕር ድናስ ኣብ ሓፂር ግዜ ቀትሪ ምስ ለይቲ ሰሪሕኻ ወዲእኻ ናይ ምርካብ ባህሊ ፈጢሩ ኣሎ። ኣብ ውሽጢ እዚ እንታይ እንታይ ረብሓታት ኣለዎ? ሓደ ጉልበት ምቁጣብ። ጉልበት ምቁጣብ ማለት ሎማዓንቲ ፅባሕ ድሕሪ ፅባሕ ተጓተተ ግዜ ካብ ምውሳድ ኣብ ሓፂር ግዜ ጠንኪርካ ሰሪሕኻ እቲ ፕሮግራም ምዝዛም፣ ካልኣይ ገንዘብ እውን ትቁጥብ ኢኻ፣ ልዕሊ ኩሉ ድማ ግዜ ትቁጥብ ኢኻ። ናይ ስራሕ ባህሊ እውን ተዕቢ ማለት እዩ። ኣብ ውሽጢ እዚ ሕዚ ናይ ኣዲስ ኣበባ ናይ ልምዓት ኮሪደር ተወሲድናስ ኣብ ማእኸል ከተማታት ፈራሪሶም ንሪኦም ነበርና። መዓዝ ክውዳእ ኢልካ ገለ እትሓስቦ ነገር ግን ለይቲ ይሰርሑ፣ ቀትሪ ይሰርሑ፣ ቀትሪ ይሰርሑ፣ ለይቲ ይሰርሑ። ምናልባት እቶም ሰብ ብሽፍት ክፈላለዩ ክኾኑ ይኽእሉ፣ እቶም ሰብ ሞያ ብዘየገድስ ግን እቲ ፕሮጀክት ግን ኣብ ሓፂር ግዜ ተጀሚሩ ይውዳእ። ሓደ ገለ ህንፃታት፣ ዓበይቲ ህንፃታት ዝበሃሉ መንግስታዊ ህንፃታት ተሪኢኻስ ሎሚ ተጀሚሮምስ ምናልባት ኣብ 3 ኣብ 4 ወርሒ ውሽጢ ካብ 6 ወርሒ ብዝነኣሰ ተዛዚሞም ክምረቑ እትርእዮም ማለት እዩ። ኣብያተ ትምህርቲ ክኾኑ ይኽእሉ፣ ኣብያተ ዕዮ መንግስታዊ ትካላት ክኾኑ ይኽእሉ፣ ሕክምናዊ ትካላት ኮታስ ዝተፈላለዩ ዓይነት ማለት እዩ። እና ሶ ፕሮጀክት ናይ ምፍፃም ዓቕሙ ኣዝዩ ገዚፉ እዩ። ኣብ ውሽጢ እዚ እንታይ እዩ? እቲ ሓደ ዓብዪ ነገር እንታይ እዩ? ሓደ ቅንዕና እዩ። ቅንዕና ማለት ነዝሓዝካዮ ፕሮጀክት ብቕንዕና ምግልጋል። ብቕንዕና ምግልጋል ማለት ሕዚ ኣብ ውሽጡ እዚ ናይ ግዕዝይናን ካልኦት ምጉታት ነገራት ተዘይሃልዮም፣ እቲ መጀመርያ እቲ ፕሮጀክት ዕቅድ ይወፀ እዩ። በቲ ዕቅድ ንሱ ክንድዚ ገንዘብ የድልዮ፣ ብክንድዚ ኣዋርሕ ወይ ብክንድዚ እዋን ክስራሕ እዩ ተባሂሉ ትልሚ ይወፀ እዩ። ኩሉ እቶም ቅድሚ ዝጓተቱ ዝነበሩ እውን ማለት እዩ። ስለዚ በቲ ትልሚ መሰረት ወሲድካ ንዕኡ ፈፂምካ ምርካብ ማለት እቲ ዝለዓለ ነገር ቅንዕና እዩ። ካብኡ ዝምልከቶ ሰብ ሞያ ብምልኦቶም ድማ ከም ሃገር ናይ ሃገርና ጉዳይ እዩ፣ ናይ ሃገርና ፕሮጀክት እዩ ኢልካ ኣቲኻ ናይ ምፍፃም። ሕዚ እዞም ማኣዲ ንሃገር፣ ማኣዲ ንወለዶ እናተባሃሉ ዝስርሑ ዝነበሩስ ንኣብነት ከምኒ ጎርጎራ ከም ኣብነት ተወሲድናስ ዓብዪ ፕሮጀክት እዩ። ማለት ክትሪኦ ከለኻስ ትድመመሉ ዓይነት ፕሮጀክት ማለት እዩ። ማለት ኣብ ክንደይ ግዜ እዩ ተሰሪሑ ተልካስ ኣብ ሓፂር እዋን ማለት እዩ። እና ስለዚ ፕሮጀክት ናይ ምፍፃም፣ ቶሎ ፈፂምካ ናይ ምርካብ ባህሊ በቲ ሕዚ ዘሎ ክቕፅል፣ ተቐፂሉስ ክነኣድ ዝግብኦ ነገር እዩ። እና ንስኻ ሓፈሻዊ ዝኾኑ ፕሮጀክት ናይ ምፍፃም ክተቕምጥ ትኽእል ኢኻ። ያው ዓቕሚ ምፍፃም ገዘፍቲ ፕሮጀክትታት መንግስቲ ካብ እዋን ናብ እዋን እናዓበዩ ይመፅእ ኣሎ። እዚ ትሰርሖ ካብ ምፍላጥ ይብገስ፣ ፈላሚ ኢኒሻሊ ማለት እዩ። ያው ከምቲ ዝገለፅካዮ ግድብ ህዳሰ ታናላት ምሽካም ዝኽእልዎ ዓቕምን ኣብ ልዕሊኦም ክስደድ ነበረ ዝተሓሰበ ማይን ብግቡእ ኣመዓራሪኻ ንረብሓ ምውዓልን ናይ ግድብ ናይ ምውሓስ ስራሕትታትን ናይ ምፍፃምን ስራሕትታት ተሰሪሖም እዮም። ኣብ ዝሓለፉ ዓመታት እውን ስርናይ ብሰፊሕ ኣግባብ ሕርሻታት፣ ሕድሕድ ሕርሻታት ተጠቒምካ ሃገር ብቢልዮን ዶላራት፣ ብሚልዮን፣ ብኣማኢት ሚልዮን ዶላራት ቢልየን ኤንድ ሳምቲንግ ዶላር እተውፀሉ ወፃኢ ምንካይ ዝተኸኣለሉ ሰፊሕ ሰለጠይነ ኣሎ። ኮሪደር ልምዓት ያው ናይ መንገድታት ናይ ምንቅስቃስ፣ ኮንፈረንስ ቱሪዝም፣ ቅርፂ ከተማ ብግቡእ ናይ ምኻድ ዛዕባታት እዮም። ኮሪደር ልምዓት ያው ተዋሓስቲ ሩባታት ልቕልብ ቱ ድሬኔጃትን ለኣመሰሉ ነገራትን ይሳለብ፣ ይደሓዝ ማለት እዩ። ቀልቀል ዋሓስቲ ሩባታት ዲፕሎማቲክ ሬሌቨንስ ኣለዎ። ናይ ሕድሕድ ናይ ኢትዮጵያ ሩባታት ንዓበይቲ ናይ ሕድሕድ ከተማ ናይ ሕድሕድ ከባቢ ዓበይቲ ሩባታት መጊቡ ላብ ውቅያኖሳትን ላብ ዝተፈላለዩ ሃገራትን ልኸድ ዛዕባ እዩ። ስለዚ ቀልቀል ዋሓስቲ ሩባታት ልምዓት ማለት እዩ። ከባቢኻ ብግቡእ ጥዕና ለዓሰሎ ጌርካ ናይ ካልኦት ከባብታት ናብ ማይ ጠለበ ሟልኢኻ ጥዕና ለዓሰሎ ናይ ዓለም ለኸ ሕጊ ልድረኽ ሓለዋ ከባቢ ዝመሰረቱ ስራሕ እዩ ማለት እዩ። ከምቱ ልገለጽካዮ ብገበታ ለሃገር ልሸገርን ልትውልድን ልተሃነጹ ፕሮጀክትታት ኣብ ህዝን ኣብ መጻን ለለዎም ረብሓ ብዙሕ ግዜ ጸዊናዮ እንዲና። ያው ልምድጋም ለኣክል ያው እዞም ነገራት እዚኦም ኣብ ውሽጢ ዓዲ ብልርከቡ ሰብ ሃፍቲ ልክውነኑ ኣብ ሕዚ ለየጥረይዎ ዓቕሚ ጸጋ ሃገሮም ልከይስእኑ ልዜጋ ሃኒጽኻ ናይ ምጽናሕ ኸይዱ ኮይኑ ክረብሕ ልኽእለሉ ዕድል ዝሰፍሐ እዩ። ብኻሊእ መዳይ እውን ብብርኪ ዓለም ለኸ ልግበሩ ምንቅስቓሳት ንግዲ which is to privatize ጌርካ ናይ ወፃኢ ሰብ ሃፍቲ ኣብቱ ባይታ ንሱ መጺኦም ዝተፈላለዩ ስራሕትታት ልክሰርሑ ሃገር እውን ተረባሕነታ ልክተዕቢ መሰረት ለንጽፍ ናይ ውሽጥን ናይ ደገን ከም ኩነታቱ ክንቃንዮ ንኽእል ሰፊሕ ረብሓ ለለዎ ፕሮጀክት እዩ። ለምሳሌ ኣብ ሕድሕድ ሎጃት ተብሂለን ተሰሪሐን ለለዋ ነገራት ቱ ፅረት፣ ፅፈት፣ ቱ ጂኦግራፊ ሃፍቲ እዩ ሕድሕድ ነገር። ስለዚ እዙ ነገር ንሱ ብብርኪ ዓለም ለኸ ናብ ዕዳጋ እንተውፂናዮ ንኢትዮጵያ ክጎተላ ልኽእል ነገር እንታይ እዩ ክኾን ልኽእል። ፕላስ ደሞ ኮሪደር ልምዓት፣ ግድብ ህዳሰን ካልኦት ነገራት ቱ ቀልቀል ዋሓስቲ ሩባታት ንሰርሕ ተለና መንግስት ለለዎ ትካላት ልረብሓ ብግቡእ ልክውዕሉ ልገበረሉ፣ ንሰብ ሃፍቲ ወይ ከዓ ተንቀሳቐስቲ ደሞ ብሰፊሕ ስራሕ ዕድል ፈጢሩ ኣብቱ ከባቢ ርኡይ ምንቅስቓሳት ልክህሊ መሰረት ለንበረሉ እዩ። ዞም ለኣመሰሉ ስራሕትታት ተሰሪሑ ኣብ ብስራት ጉባ ልተ ከም ብስራት ልቐረቡ ስራሕትታት እኒኦ። ናልዚኦም ምንቅስቓስ ውህላለ ልፈጥሮምን ላብ ተግባርነቶም ለምፅኦ ነገር ሲምፕሊ ብልምዓት ኮሪደር፣ ኣይ ሚን፣ ብስርናይ ልወፅእ ሚልዮን ዶላራት ምውሓዝ ትኽእል ኢኻ። ላብ ማዳበርያ ፋብሪካ መንግስት ሼር ገይሩ ለኣተዮ ነገር ውሽጢ ለበርክቶ ግደ ብዓቕን ክንደየናይ ሰፊሕ እዩ ልብሉ ነገራት ምሕዛብ ኣገዳሲ እዩ። ኣብ ኮሪደር ልምዓት እውን ንተፈጠረ ምንቅስቓስ ኣብ ዜጋ ሃፍቲ ፈጢሩ፣ ኣብ ትካላት ተተርኒዑ ለኣመሰሉ ናይ ኢትዮጵያ ትልምታትን ከም ብስራት ልቐረቦ ምዕዋት ግደ ልህልዮ ነገር ስለ ዝኾነ፣ ያው መንግስቲ ቅደም ሰዓባት ሒዙ ልኸደምሎ ነገራት ምፍጻም ገዘፍቲ ፕሮጀክትታቱ ልፈጠርዎ ጻዕርታት እዩ ኢልኻ ምጽራሕ ልከኣለሉ ሰፊሕ ኣብነታት ኣለና ማለት እዩ። ጽቡቕ፣ እሞ ንዝነበረና ግዜ ከመስግነካ ይፈቱ። ይቐኒልና። ክቡራት ተኸታተልቲ፣ ንሎሚ ዝነበሩና ሂን ምሂን ፕሮግራምና ዝተፈላለዩ ሰለስተ ዛዕባታት ሒዙ ነይሩ። ኣብ ስነት በር ባሕሪ፣ ግደ ግብፅን ባንዳታትን፣ ከምኡውን ምንቅስቓስ ኮሚሽን ሃገራዊ ዘተን ዝተርፍዎ ዕማማትን ዝብል፣ ዓቕሚ ምፍጻም ገዘፍቲ ፕሮጀክታት መንግስቲ ኢትዮጵያ ኸታይ ይመስል ዝብሉን ካልኦትን ዛዕባታት ተመሳሰልቲ ወይ ድማ ተተሓሓዝቲ እንዳዳህሰስና ጸኒሕና ኢና። መርሃ ሰላም መረሳ ከምኡውን ኣነ ጌታቸው ኣለሙ ሓቢርናኩም ነርና። ምስ ተረፉ ምድለዋት ቴሌቪዥን ኢትዮጵያ ሰናይ ግዘን ክኾነልኩም ትምኒትና እዩ።